ገዛ ኣብ ምስራሕ ለለኹም ሓደ ነገር ክለኩም ይደሊ እሱ እንታይ እዩ ሲሚንቶ ወሲኹ ሲሚንቶ ካብ ዝሓለፉ መዓልትታት ንመዓልቲ ኣብ ሶኒ መዓልቲ ዕለት 15 ወርሒ 7 2017 ዓመተ ምህረት ንመዓልቲ ሲሚንቶ ልወስኹሉ ዋጋ ተሪእኒዮ ማለት እዩ እንደም ንበፅሕ ለመዓልቲ ዝርዝር ዝኾነ ዋጋ ክነግረኩም እያ ቴንዲኖ ብሎኬት ሓሸዋ ተፀርኸ እንደኒዮ ልብል ኩሉ ግዜ ኣብ ሶኒ ኮንተሎ ሙሉእ ናይ ኮንስትራክሽን ኣቑሑ ለለዉ ዋጋታት ኢና ንርኢ ስለዚ እዚ ኩሉ ፀብፃብ ክነግረኩም እየ ማለት እዩ ብቻስኹም ለላ ዋጋ ወረቐት ቢሮ ሒዝኩም መዝግቡ ማለት እዩ ስለዚ ቅድሚና ኣብ መሕለፍና ግና እስካብ ከዚ ሰብስክራይብ ለይገርኩም ሰዓት ኣለኹም ሰብስክራይብ ምግባርኩም ኣረጋግፁ ጠቃሚ ዝኾነ ነገር ስለትረኽቡ ቻናል እዚ ፕራንክ ይኾነ ቀልዲ ይኾነ ኣብ ቻናል ዝልቐርብ ናይ ስራሕ ጉዳይ ቢዝነስኩም ለለኩም ሰባት ክኾን ይኽእል መኖርያ ገዛኩም ትሰርሑ ለለኹም ሰባት ክትኾኑ ትኽእሉ ኢኹም ጠቃሚ ዝኾነ ኢንፎርሜሽን ስለልመሓላለፍ ሰብስክራይብ ምግባርኩም ኣረጋግፁ ማለት እዩ ቀጥታ ናብ ፕሮግራምና ሓሊፍና ከዚ ንቐፅል እስቲ ብመጀመርያ ብናይ ቴንዲኖ ዋጋ ንጀምር እሞ ካብኡ ሲሚንቶ ብሎኬት ሓሸዋ ተፀርና ዋላ ንኸድና ማለት እዩ ስለዚ ቴንዲኖ ክንደይኒኡ ልብል ንርኢ ዘለና ቴንዲኖ ናይ ቱርኪና ንርኢ ቱርኪ በዓል 8 ዝኸ ሰዓት 740 እናተሸጠ ይርከብ በዓል 8 740 በዓል 10 ድማ 1070 በዓል 10 1070 በዓል 12 ድማ 1570 በዓል 12 1570 በዓል 14 ድማ 2130 በዓል 14 2130 ይቅርታ በዓል 16 ድማ ናብ መወዳእታ 2720 በዓል 16 ናብ መወዳእታ 2720 እናተሸጠ ይርከብ ማለት እዩ እዚ ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሎ ዋጉ እዩ ማለት እዩ ልላዓለ ዋጋ ለሎ 2720 እንትኾን ዝተሓተ ድማ 740 ተመዝጊቡ ንሎ መዓንቲ ማለት እዩ እዚ ናይ መዓንቲ ዋጋ እዩ ኣብ ናጋ ዋጋ ኸ እንታይ ይፍጠር ዘሎ ድማ ናተኸታተሉ ክቀርበልኩም እየ እዚ ንሎ መዓንቲ ለገልግል ዋጋ እዩ ስለዚ ብዙሓት ሰባት ትጥይቁን ኢኹም ብውሽጢ መስመር ተራ ብተራ ስለልተኣናግድ ለኹም በይዛኻትኩም ህዝላ ብትዕግስቲ ተፀበይኒ ማለት እዩ ወይ ለላ ዝለቕረበለኹ ዋጋ ምስታ ተድልይኩም በዝሒ ኣራዊሕኩም ዋጋ ምርካብ ትኽእሉ ኢኹም ብቐሊሉ ማለት እዩ እዚ መዓልቲ ዝለቕረበለኹ ናይ ሲሚንቶ ናይ ቴንዲኖ ንዓኻትኩም እስካዕ ዝኾነ ድረስ እስኹም ብዛ ዋጋ እዚኣ ተላዒልኩም ምስታ ተድልይኩም በዝሒ ምርባሕ እያ ኣራዊሕኩም ዛ ዋጋ ልመፀትልኹም ብኣምሰደትኩም መፂኹም ተናግሩን ማለት እዩ ካብኡ ትራንስፖርት እዩ ትራንስፖርትካ ክንደይኒዮ ወይ ናብቲ ትደልይዎ ቦታ ክብፅሕ ክንደይኒዮ ልብል ቼክ ይገብረልኩም እያ ካብ በዓል መሰረት ጌርና ትራንስፖርት ፅዕና ንልኹም ብርግፅ ኣብ ዝኾነ ሰዓት ትራንስፖርት ብጣዕሚ ወሰኽ ጌርኒዮ ናይ ነዳጅ ምክንያት ንእሽተይ ወሰኽ ነገራት እኒአዎ እዩ ግን ምንም ኣማራጭ የለይ ንምግዛእ ተሓስቡ ሰባት ሃልይኹም ግና ብታለላ መሰረትኩም ትኸዩ ማለት እዩ ብፍላይ ወፃኢ ዓዲ ዘለኹም ሰባት ንዓኻትኩም ናይ ሸርፊ ጉዳይ ክኾን ዝኽእል ውሽጢ ዓዲ ዘሎ ሰብ ክፅግሞ ዝኽእል እምበይ ኣብ ወፃኢ ዘለኹም ሰባት እዚ ፊልም ጋርኩም ግድን ክርደአኩም እኒኦ ማለት እዩ ስለዚ እዚ መሰል ዝዋጋ ዝና ቴንዲኖ ቀፅለ ልሕልፈኩም ድማ ናብ ናይ ሲሚንቶ ዋጋ እዩ ክንደይኒኦ ልብል ድማ ንረአ ስለዚ ሲሚንቶ ኣብ ናይ ሶኒ መዓልቲ ሎመዓንቲ ማለት እዩ ክንደይኒኦ ተልኩምኒ 1020 ሎመዓንቲ እናተሸጠ ውዒል እኒኦ ሲሚንቶ 1020 ኣብ ዝሓለፈት 950 70 ነይሩ እስካብ 1000 ለበፅሕ ነይሩ ግን ደሞ ለላ 20 ቅርሺ ወስኽ ገይሩ 1020 በፂሕ እኒኦ ማለት እዩ እስካብ ከዚ ለይገዛእኹም ሰባት ተሃሊኹም ለላ ፈጢርኩም መግዛእ ትኽእሉ ኢኹም ማለት እዩ ደውሉለይ ኣናጉርኒ ደሊኩም በዝሒ ህንደም ዝኾነ ቼክ ጎሩ እሞ ምስታ ተደሊኩም በዝሒ ህንደም ዝኾነ ምስ ትራንስፖርት ደሚረ ክነግረኩም እያ ስለዚ ናይ ሎመዓንቲ ዋጋ ግን ናይ ሲሚንቶ 1020 ሎመዓንቲ እናተሸጠ ውዒል እኒኦ ማለት እዩ ኣብ ናጋ ኸታ ይፍጠር ወይ ይቕንስ ዶ ይውስኽ ልብል ለላ ናረእና ንኸደው ጉዳይ ማለት እዩ ንሎመዓንቲ ግን ብ1020 ልብል ዋጋ ሓዝዎ ማለት እዩ ከዚ ቀፂለ ልሕልፈኩም ለለ ናምንታይ እዩ ናብ ናይ ሓሸዋ እናተፀር ዋጋ እዩ ማለት እዩ ሓሸዋ እናተፀር ዋጋ ምርኣይና ግና ናይ ብሎኬት ዋጋ ተንፈልጥ ፅቡቅ ይመስለኒ ኣብ መወዳእታ ንቆርሱ ብሎኬት ኣብ ዝኸ ሰዓት 15 እና 20 ዝበሃሉ እኒኦ ከም ንፍለጥ በዓል 15 እና በዓል 20 ዝበሃሉ ብሎኬታት እኒኦ እሶም ከንገዛ እንጥቀመሎም ክንደይኒኦ ዋጎም እንተይና በዓል 15 34 ቅርሺ እናተሸጠ ይርከብ ንፍረ ማለት እዩ በለይ ትራንስፖርት ወፃኢ ጌርና በዓል 15 34 ቅርሺ በዓል 20 ድማ 36 ቅርሺ እናተሸጠ ይርከብ ማለት እዩ ናይ ሎመዓንቲ ሓድሽ ዋጋ እዩ ትራንስፖርት ደሚርካ ክንደይኒኦ ልብል ድማ ቦታኹም ንገርኒ ምስታት ቦታኹም ኣበየም ዝኾነ ቼክ ጌርና ነታ ቦታኹም ትኾን ዋጋ ክትወፅእ ትኽእል ማለት እዩ እምበር ንጋሪ ተኾይኑ ካብ 6 ቅርሺ እኒኦ
ንዓበይት መካይን ትኾይነለ ንሲኖትራክ ክኾን ይኽእል እዩ እስካብ 15 20 ቅርሺ እስካብ 25 ቅርሺ ይብሉ ኣለዉ ብፍረ ማለት እዩ ንሓደ ፍረ ብሎኬት ዝወስድዎ እስካብ 20 ቅርሺ 25 ቅርሺ እዮም እናወሰድዎ ዝርከቡ ስለዚ ጠይቆኒ ናብታ ትድልይኩም ቦታ ቼክ ገብረልኩም እያ ትራንስፖርት እንዲየምልኾን ማለት እዩ ሎማዓንቲ ግን ናብ በዓል 15 ና 20 እዚ ይመስል ዋግኡ ከዚ ቀፂለ ልሕልፈኩም ናብ ናይ ሓሸዋ እናተፀር ዋጋ እዩ ክንዲን ይውል ድማ ምርኣይ ንቐፅል ማለት እዩ ስለዚ ናኩለኹም ጉምት ሃምልኾን ፍሉጥ እዩ ሓሸዋ ዝኸሰዓት ክባር ምልኾነ ትርድኡ ኢኩም ናይ ምኽንያት ድማ ና ነዳጅ ጉዳይ እዩ ነዳጅ ብጣዕሚ ዓብይ ፀገም ፈጢሩኒ ከዚ ብፍላይ ትራንስፖርት ንምውሳድ ዝኾነ ኣቕሓ ንምብፃሕ ኣብ ዝኸሰዓት ብጣዕሚ ገንዘብ ዝጥየቀሉ ታይምና ኢና ማለት እዩ ስለዚ ሓሸዋ ብዝኸሰዓት 46,000 እናትሽጠ ይርከብ ንሓደ ሲኖትራክ ማለት እዩ ሓሸዋ 46,000 ፀፀር ለለ ክንዲ ኒውት ኢልኹምኒ ፀፀር እቲ ፍሩይ ፀፀር ማለት እዩ ንመህደም ልኾን 33,000 ኒዮ ንሲኖትራክ ሱላ ስለዚ እቲ ሓሸዋ እውን ቆንጆ ሓሸዋ ልበሃል እዩ ምንም ዋግኡ ምኽባር እውን ምስቲ ሓሸዋ ምንም ለብል ነገር ይውል ዋግኡ ለለ 46,000 ኒዮ ማለት እዩ ስለዚ ብዚኣ መሰረትኩም ዋጋ ትወስዱ ናይ ፀፀር ግን 33,000 እኒእኩም ማለት እዩ ኣብዚኣ ግን ሓደ ነገር ትብሉ ለይልደሊ ብፍላይ ኣብ ናሓሸዋና ፀፀር ከዚ ከከቦቱ ኣብ መቐለ ክባራር ኒዮ ብፍላይ ምስለኒ ካልኦት ከተማታት ስለ ሓሸዋ ጋም ነሎ ዝበፅሐን ኢንፎርሜሽን ነይሩ እስቲ መጀመርያ ኣብቲ ለለኹም ዓዲ ወይ ድማ ኣብቲ ተስርሑ ለለኹም ገዛ ክንዲዮም ለሎ ሓሸዋና ፀፀር ካልኦት ዋጋታት ቼክ ገብሩ እሞ መቐለ ዶ ይሕሽ ይኾን ለለ ኣያ ፃሪ ማለት እዩ ስለዚ ኣወዳድሩ ምንም ካብዚ ሓደ ግዜ ናይ ፈርኒቸር ኣቑሑ ክኾን ይኽእል እዩ ዓበይቲ ኣቑሑ ክኾን ተሎ መማረፂ ግድን ክህልዮ መቐለ እምበር ሲሚንቶ ቴንዲኖ ካልኦት ባሉ ማተርያል ግን ኣውለ ትራንስፖርት ደሚሮም ስለሸጥዎ ያው ደሴም እዩ ዋጉ ለፈላል ነገር ይውል ማለት እዩ ስለዚ ቅድሚ ናውዚ ዋጋ ዝምፅናዕኹም ለላ ኣብታ ትሰርሑ ላለኹም ቦታ ወይ ድማ ዓዲ ለላ ዋጋ ቼክ ገርሞ ካብ ምሳይ መፂኹም ትነጋገሩ ማለት እዩ እምበር ድሓር ትራንስፖርት ደሚረክ ነገርኩም ተለኹ ምስቲ ኣብታ ዓዲ ለሎ ግርስ ለለኩም ለኹም መብዛሕትኡ ወይ ድማ ንስማዕ ማዓሰት ኣው ኢልኹም መጀመርያ ኣብታ ዓዲኹም ለላ ምስ ትራንስፖርት ደሚርኹም ህንዲም ልሽወጥሎ ቼክ ገርሞ ካብ ይመፂኹም እስካብ ህንዲም ልሽወጥሎ ተረጋግፁ ማለት እዩ ስለዚ ብዚኣ መሰረት ትኾን ብጣዕሚ ስራሕ ይቀልል ማለት እዩ ስለዚ ብዚኣ መሰረት ተጠቕሙ እምበር ዋጋ ብዙሕ ሰባት ኒኹም ሰሚዕኹም ብጣዕሚ ትድንጉፁ ሰባት ስለለኹም ኢላ እያው መወዳእታ ነግረኩም ለኹም ማለት እዩ ስለዚ እዚ መስል ዝዋጋ ንሎማዓንቲ ለሎ ኣብ መወዳእታ እውን ክሕልፍልኩም ደሊ መልእኽቲ ኒዮ ታይሱ ኣብ ከተማ መቐለ ሜትር ዋይ ካሬ ኣብ ኣይና ለምልባል ቦታ ንምግዛእ ትደልዩ ባዶ መሬት ማለት እዩ እቅድ ዝሓዝኩም ሃም ኣሕዋትኩም ኣብ ዝደው ለስራሕሉ ገዛ ቼክ ልጎርሉ ናይ ቴንዲኖ ሲሚንቶ ካልኦት ዋጋታት ከምኣቶም ሆኹም ንምጥያቅ ንምስራሕ ተድልይኹም እዚ ቦታ እዚ ከየምልጠኩም ቆንጆ ልበሃል ፐርፎርማንስ ለሎ ቦታ እዩ ሓሪፍ ዝኾነ ከተማ ልበሃል ቦታ ደስ ዝብል ቦታ እዩ ስለዚ ንምግዛእ ትደልዩ ሰባት ታሊኹም ኮንታክት ጎርኒ ስልከይ ኣብ ኮሜንት ቀምጥልኩም ወይ ድማ ፕሮፋይል ኒኩም ናብ ዋትስኣፕ ኢሞ ቴሌግራም ቀይርኩም ደውሉለይ ኣነ ከተኣናግደኩም ይኽእል ማለት እዩ ዋጋ 1.7 ኣትባሃላ ደርደርኒ ወዩ እቲ ደራደሩ ትኸልይኹም ይቐለሊ ሎማዓንቲ ንበለነ ፕሮግራም እዚ ምስል ኣብ ቀጻሊ ፕሮግራም ተመይሲስ ካልመፀኩም ግና ላይክ ሼር ሰብስክራይብ ምጋርኩም ከይተስዑ ቻው